ኣብ ቲክቶክ ክንሪኦ ዝወዓልና ቪድዮታት ኣበይ ንረኽቦ? ሰላም ሰላም፣ ከመይ ኣለኹም? ንሎማዓንቲ ኣብ ቲክቶክ ክንሪኦ ዝወዓልና ቪድዮታት ናይ ሕጅን ናይ ቅድሚ ሕጅን ኣበይ ክንረኽቦ ከም ንኽእል ክርእየኩም እየ፣ ተኸታተሉ ኢኹም። መጀመርታ ናብ ቲክቶክ ኢና ንኸይድ። ናብ ቲክቶክ ምስ ከድና ኣብ ላዕሊ ሰለስተ ነጥቢ ዘለዋ፣ ኣብዘን ሰለስተ ነጥቢ ኣብዚኣ ንጥውቕ። ኣብኣ ምስ ጠወቕና ኣብ ታሕቲ Settings and Privacy ዝብል ዘሎ ኣብዚ ንጥውቕ። ኣብኡ ምስ ጠወቕና ኣብዚ ታሕቲ እንድሕር ደኣ ትርእይዋ ሃሊኹም እንታይ ትብል ኣላ? Activity Center ትብል ዘላ፣ ኣብዛ ናይ ሰዓት ምልክት ዘለታ ኣብዚኣ ንጥውቕ። ኣብታ Activity Center ምስ ጠወቕና ከምዚ ትርእይዎ ዘለኹም ዝተፈላለየ ክመፀና እዩ። እታ ቀዳመይቲ እንታይ እያ ትብል ዘላ? Watch History። እዚ ማለት ሕጅን ቅድሚ ሕጅን ዝረኣናዮ ቪድዮታት ኣብኡ ክንረኽቦ ንኽእል ኢና። እንተደሊና እውን ክንድምስሶ ንኽእል ኢና። እታ ካልኣይቲ Comment History፣ እዚ ኸኣ ኣብ ዝተፈላለየ ከይድና ዝፀሓፍናዮ ክንረኽቦ ንኽእል ኢና። እንተደሊና ክንድምስሶ ንኽእል ኢና፣ እንተደሊና ኸኣ ስክ ክንብሎ ንኽእል ኢና። ዘየድሊ እንተኾይኑ ኸኣ ክንድምስሶ ንኽእል ኢና። ሳልሰይቲ ምስ እንኸይድ Search History፣ እዚ ኸኣ ኣብቲ ናህና ዝፀሓፍናዮ ማለት እዩ። ራብዓይቲ Mention History፣ እዚ ኸኣ ሰባት ቪድዮ ክዝርግሑ ከለዉ ንዓና መንሽን ገይሮም ጠቒሶም ንዓና ቪድዮ ዝሰርሑ ሰባት ኣብዚ ክንረኽቦ ንኽእል ኢና። ናብታ ሓሙሸይቲ ምስ እንኸይድ Account History፣ ንሱ ብዛዕባ ናህና ናይ ኣካውንትና እዩ። ናብታ ሻድሸይቲ ምስ እንኸይድ Screen Time፣ እዚ ኸኣ ማዕረ ክንደይ ዝኣክል ግዜ ኣብ ቲክቶክ ከም ዝተጠቀምና ዝሕብር እዩ። ኣብዚ ኣቲኹም ክትርእይዎ ትኽእሉ ኢኹም። ሞባይለይ እንዳደንዘዘት ኣብ መንጎ ደው እንዳበለት ትኣብየኒ ኣላ፣ እንታይ ክገብር ይኽእል ዝብል ሕቶ መፂኡ ኣሎ። ሕራይ፣ ካብቲ ኣነ ገለ ዝፈልጦን ንዓይ ዘጋጥመንን ገለ ክብል እየ። መጀመርታ እንታይ ኢና ክንገብር ዘለና? ሪስታርት ክንብላ ኣለና። ሪስታርት ክንብላ እንተኾይና ኸ እንታይ ንገብር? በዚ መጠወቂ ዘሎ በዚ ጌርና ሪስታርት ክንብላ ንኽእል ኢና። ከምዚ ነብላ ማለት እዩ። እዛ ትርእይዋ ዘለኹም ሪስታርት ትብል ዘላ ኣብዚኣ ንጥውቕ፣ ኣብኣ ምስ ጠወቕና ባዕላ ጠፊኣ ክትስእ እያ ማለት እዩ። እዚ ክሕግዛ ይኽእል እዩ። ካልኣይ እንታይ ክንገብር ንኽእል ኢና? ዘደንዝዛ ዘሎ ወይ ደው ዘብላ ዘሎ ኣብ መንጎ ንሞባይልና እቲ ናታ ዓቐን መሊኡ ክኸውን ይኽእል እዩ። ንኸይድ ናብ ጋላሪ ኢና ንኸይድ። ናብ ጋላሪ ምስ ከድና ኣብዚ ዝኾነ ስእልታት እንተ ደኣ ደምሲስና፣ ተደምሲሱ ወዲኡ ማለት ኣይኮነን። ኣብዚ እንድሕር ደምሲስናዮ ናበይ ንኸይድ? ናብዚኣ ኢና ንኸይድ። ናብዚኣ ምስ ከድና እዛ ትርእይዋ ዘለኹም My Files ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ንታሕቲ ንወርድ። ንታሕቲ ምስ ወረድና ኣብዛ ትርእይዋ ዘለኹም Recycle Bin ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና እቲ ኩሉ ኣብ ጋላሪ ዝደምሰስናዮ ኣብዚ ክጸንሓና ስለ ዝኽእል እንታይ ንገብር? ኣብዚ ሰሌክት ንብሎ ማለት እዩ። ሰሌክት ኢልና ኩሉ ብሓንሳብ ከም ዝድምሰስ ክንገብሮ ንኽእል ኢና። ሓደ ብሓደ መታን ከይድምስሶ ብዙሕ ክኸውን ስለ ዝኽእል፣ ሽዑ እዛ ትርእይዋ ዘለኹም Delete All ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ኣብዚኣ ደሊት ንብሎ ማለት እዩ። እዚ ሕጂ ጠቕላላ ተደምሲሱ ኣሎ ማለት እዩ። ከምዚ ጌርና ኸኣ ቦታ ብዙሕ ከነትርፍ ስለ ንኽእል ብኡ ምኽንያት ከኣ ሞባይልና ክትቅልጥፍ ትኽእል እያ። ካልእ እንታይ ክንገብር ንኽእል ኢና? ዘየድሊ ኣፕ ኣብ ሞባይልና ዘሎ ዘውረድናዮ ኸኣ ኩሉ ክንድምስሶ ንኽእል ኢና። ኩሉ ክብል ከለኹ ኣገዳሲ ዘይኮነ ዘየድልየካ ነገራት እንተሃልዩ ክትድምስሶ ትኽእል ኢኻ። ብኡ ኸኣ እታ ሞባይል ቦታ ክህልዋ እዩ። ቦታ እንተሃልይዋ ኸኣ ኩሉ ኢንተርነት ይኹን እቲ ምድንዛዝ ቁሩብ ክትሓይሽ ትኽእል እያ። እንተ ደኣ ጠቕላላ ተኣብየኩም ሃልያ ደንዚዛ በቃ ፈዚዛ እንተኾይና ኸኣ ሓዳሽ ሞባይል ኢኹም ክትገዝኡ ዘለኩም። ካልእ ወላ ሓንቲ ኣማራጺ የለን፣ ክንገዝእ ዘለና እየ። ብመሰንጀር ብዙሕ መልእኽታት ይመሓላለፍ እዩ። ኣብ መዓልቲ ሚልዮናት ዝኾን መልእኽቲ ይመሓላለፍ። እዚ ሚልዮናት መልእኽቲ ገለገሊኡ ዝምለስ እዩ፣ ገሊኡ ዘይምለስ እዩ፣ ገሊኡ ዝረአ እዩ፣ ገሊኡ ኸኣ ዘይረአ እዩ። ንሎማዓንቲ መልእኽቲ ምስ ሰደድና ገለ ሰባት ሪኦሞ ከለዉ ግና ከም ዘይረኣይዎ ንዓና የርእየና። ከመይ ገይሮም እዮም ከምኡ ዝገብርዎ ክንርኢ ኢና። ሰናይ ምክታል። ሕራይ፣ መጀመርታ ናብ መሰንጀር ንኸይድ። ናብ መሰንጀር ምስ ከድና ኣብ ታሕቲ ኣብዘን ሰለስተ ነጥቢ፣ ንገሊኹም ኣብ ላዕሊ ክትጸንሓኩም ትኽእል እያ። ኣብዛ መኒዩ ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ኣብዛ ትርእይዋ ዘለኹም ሰቲንግስ ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ንታሕቲ ንወርድ። ንታሕቲ ምስ ወረድና ኣብዚ ትርእይዋ ዘለኹም Privacy and Safety ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ሕጂ እውን ንታሕቲ ንወርድ። ንታሕቲ ምስ ወረድና ኣብዛ ትርእይዋ ዘለኹም ኣብዚኣ ንጥውቕ። ኣብዚኣ ምስ ጠወቕና እዚኣ ተኸፊታ ክጸንሓና እያ። እንተ ደኣ ተኸፊታ ሃልያ እንታይ ማለት እዩ? ዝኾነ ሰብ መልእኽቲ ዝሰደደልና ከም ዝረኣናዮ ይሕብሮ እዩ ማለት እዩ። እንድሕር ደኣ ሓደ ሰብ መልእኽቲ ሰዲዱልካ ንስኻ ከም ዘንበብካዮን ከም ዝተቐበልካዮን ይረአ፣ ንታሕቲ ይወርድ እቲ ናትካ ማለት እዩ። እንተ ደኣ እዚኣ ዓጺናያ ግና ዝኾነ መልእኽቲ ዝተሰደደና ካብ ዝተፈላለዩ ሰባት ክነንብቦ ንኽእል ኢና፣ ክንሪኦ ንኽእል ኢና። ንዕኦም ግን ከም ዘይተራእየን ከም ዘይተነበበን እዩ ዝሕብሮም። በዚ ኸኣ መዓስ እዩ ደኣ ዝሪኦ ዝሰደድኩሉ መልእኽቲ፣ መዓስ እያ ትሪኦ ዝሰደድኩላ መልእኽቲ ይብሉ እቶም መልእኽቲ ዝሰደዱ። እቲ ሰብ ግን ድሮ ኣንቢብዎስ ርእይዎስ ብዙሕ ነገራት ብዛዕባኡ ሓሲቡ እዩ። እንተኾነ ግን ከም ዘንበቦን ከም ዝረኣዮን ነቶም ካልኦት ኣይሕብሮምን ዘሎ። ኣሽሓት መልእኽቲ እንድሕር ደኣ ዝመጻካ ኮይኑ ብሓደ ግዜ ንኹሉ ክትምልሰሎም ትካል ጥራይ ክህልወካ ዘለዎ። ኣነ ቅድሚ ሕጂ ኣይፈልጣን እየ ነይረ፣ ኣብዚ ሕጂ እየ ፈሊጠያ። ብሓፈሻ ግን ገለ ገለ ሰባት መልእኽቲ ንሰደዶም እሞ ሕጂ ንሶም ኣይምልሱልናን ድዮም ኢልና ንጽበዮም ዝነበርና ሰባት ሎማዓንቲ ፈሊጥና ክንከውን ንኽእል። እንታይ እስኪ ካብቲ ዝገርመኒ ነገር ሓደ ነገር ኣሎ። ንሱ ኸኣ እንታይ እዩ? ብዛዕባ ማሕበራዊ ሚድያ ኣብ ዝተፈላለየ ክንዘራረብ ከለና ምስ ገለ ሰባት እንታይ እዮም ዝብሉ? ኣነ እኳ ማሕበራዊ ሚድያ ኣይጥቀምን እየ፣ ቀደም ገዲፈዮ ገለ ገለ ይብሉኻ። ከምዚ ማሕበራዊ ሚድያ ምጥቃም ከኣ ከም ሕንቀት ዓይነት ዝርእይዎ ሰባት ኣለዉ። እዞም ሰባት እዚኦም ልዕሊ እቶም ማሕበራዊ ሚድያ ዝጥቀሙ፣ ልዕሊኦም ዝጥቀሙ ምዃኖም ከኣ ዘይፈልጡ እዮም። እንዳተጠቀሙ ክንሶምሲ ከም ዝጥቀሙ ዘለዉ ዘይፈልጡ እዮም። እዞም ሰባት እዚኦም ከመይ ዝበሉ እዮም እንተ ደኣ ኢልና፣ እዞም ሰባት እዚኦም ቴሌቪዥን ወሊዖም ሙሉእ መዓልቲ ክከታተሉ ዝውዕሉ እዮም። ንኣብነት ሓደ ሰብ ቲክቶክ ኣይጥቀምን እየ ገለ ክብለካ ይኽእል እዩ። እንተኾነ ግን ሙሉእ መዓልቲ እቲ ካብ ቲክቶክ ዝተኣከበ ኣብ ዝተፈላለየ ማሕበራዊ ሚድያ ኣብ ዩቱብ ድዩ ኣብ ካልእ ድዩ ተኸዲሙ ኩሉ ይሪኦ ምዃኑ እዩ። ነዚ እንዳረኣየ ክንሱ እንታይ ይብለካ? ኣነ ቀደም ገዲፈዮ እኮ ቲክቶክ ኣይጥቀምን እየ፣ ማሕበራዊ ሚድያ ኣይርእን እየ ገለ ገለ ይብለካ። ቴሌቪዥን ምርኣይ ንባዕሉ ማሕበራዊ ሚድያ እንድዩ። ብዝኾነ ሕጂ ኣብኣ ከለኹ ሓንቲ ንእሽተይ ከርእየኩም፣ ኣብ መሰንጀር ኣብ ኦንላይን ኣለና ዲና የለናን ከመይ ጌርና ክነጥፍኦ ንኽእል ከርእየኩም እየ። ናብኣ ከብለኩም ንከታተል። መጀመርታ ናብ መሰንጀር ንኸይድ። ናብ መሰንጀር ምስ ከድና ኣብዘን ሰለስተ ነጥቢ ኣብዚኣ ንጥውቕ። ኣብኣ ምስ ጠወቕና ኣብዛ ሰቲንግ ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ንታሕቲ ንወርድ። ኣብዛ ፕራይቨሲ ኤንድ ሴፍቲ ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ንታሕቲ ንወርድ። ንታሕቲ ምስ ወረድና ኣብዛ ትርእይዋ ዘለኹም ኣብዚኣ ንጥውቕ። ኣብኣ ምስ ጠወቕና እዛ ትርእይዋ ዘለኹም እንተ ደኣ ዓጺናያ ሃሊና ኣብ ኦንላይን ከም ዘለና ንዝኾነ ሰብ ኣይትሕብሮን እያ። እንተ ደኣ ከፊትናያ ኣብ ኦንላይን ከም ዘለና ትሕብሮም ኣላ ማለት እዩ። ስለዚ እንተ ደኣ ኣብ ኦንላይን ከም ዘለና ክንርአ ዘይደሊና እንታይ ክንገብራ ንኽእል ኢና? ነዚኣ ኦፍ ንገብራ ማለት እዩ። ክሳዕ መዓስ ኢኻ ኦፍ ክትገብራ ትደሊ ትብለኒ ኣላ። ሕጂ ኣብዚ ግዜታት ይብል ኣሎ። Until I change it ይብል ኣሎ። For 1 hour, for 8 hours, until 8 o'clock ገለ ገለ ይብል ኣሎ። ብሓፈሻ ሕጂ እንታይ ኢኻ ትገብራ? ክሳብ ዝቕይራ ክብላ እየ ኣነ። ንስኹም ከዓ ዝደለኹም ክትገብሮ ትኽእሉ ኢኹም። ኣብዚኣ ጥውቕ ማለት እዩ። ሕጂ ኣብዚ ዓጽየ ኣለኹ። ኣነ ኣብ ኦንላይን ከም ዘለኹ ኣይረአን እየ። ኣብ ኦንላይን ግና ኣለኹ። ንምንታይ ከምዚ ምግባር ኣገዳሲ ኮይኑ ንዝብል ናተይ ንእሽተይ ሓሳበይ ክህብ እየ። ሕጂ ንሕና ኣብ ትምህርቲ ክንህሉ ንኽእል፣ ኣብ ስራሕ ክንህሉ ንኽእል፣ ኣብ ዝተፈላለየ ክንህሉ ንኽእል ኢና። ስለዚ ገለ ሰባት ከኣ ይጽሕፉልና ማለት እዩ። ምስ ጸሓፉልና ንምንታይ ዘይምልሰለይ? ኣብ ኦንላይን እዩ ዘሎ፣ ይርእየኒ ዘለኹ፣ እንታይ ኮይኑ ዘይግደስ፣ እንታይ ኮይና ዘይትግደስ ክብሉ ይኽእሉ እዮም። ኮይኑ ግና ከምዚ እንድሕር ጌርናዮ ጸኒሕና ንሕና ካብቲ ከምኡ ምባል ይድሕኑ ማለት እዩ። ኣሃ ኣብ ኦንላይን የለን ማለት ኢሎም ቁሩብ ሸለል ክብሉ ክእሉ፣ ክሓርቁ እውን ኣይክእሉን እዮም። እንተ ደኣ ንሕና ኣብ ኦንላይን ከም ዘለና እንዳረኣዩና ከለዉ፣ እንዳደወሉልና፣ እንዳጸሓፉልና ከለዉ እንድሕር ደኣ ዘይንምልሰሎም ሃሊና ጽቡቕ ኣይስምዖምን እዩ ነቶም ሰባት። ከምዚ እንድሕር ጌርናዮ ጽቡቕ ይመስለኒ። ደሓር ከኣ እቶም ትድውሉ፣ እቶም ትጽሕፉ ከኣ ኣብ ስራሕ እዩ ዝህሉ ዝኸውን። ገለ ገለ ኢልኩምሲ ሸለል ክትብሉ ክትክእሉ ኣለኩም። ንሓንሳብን ንሓዋሩን ቲክቶከይ ክድምስሳ ደልየ፣ ከመይ ገይረ ክድምስሳ ይኽእል? ይከኣል እዩ፣ ዘይከኣል ነገር የለን። ሕራይ መጀመርታ ናብ ቲክቶክ ንኸይድ። ናብ ቲክቶክ ምስ ከድና ከምቲ ኩሉ ግዜ ዝብለኩም ናብዘን ሰለስተ ነጥቢ ኣብ ላዕሊ ዘለዋ ናብአን ንኸይድ፣ ኣብአን ንጥውቕ። ኣብአን ምስ ጠወቕና ኣብዛ ትርእይዋ ዘለኹም ሰቲንግስ ኤንድ ፕራይቨሲ ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ኣብዛ ቀዳመይቲ ኣካውንት ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ኣብ ታሕቲ ትርእይዋ ዘለኹም ደሊት ኣካውንት ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ከምዚ ትርእይዎ ዘለኹም ከምዚ ክመጸና እዩ። ኣብዛ ናይ መወዳእታ እንታይ እያ ትብል ዘላ? ደሊት ኣካውንት ፐርማነንትሊ ትብል ኣላ። መጠንቀቕታ፣ እቶም ክትድምስስዎ ዘይትደልዩ ኣይትጠውቕዋ ኢኹም። ሓንሳብን ንሓዋሩን እንተ ደኣ ክትድምስሳ ደሊኻ ኣብዛ ናይ መወዳእታ ትጥውቕ። ንሓንሳብን ንሓዋሩን ኩሉ ትሕዝቶኻን ክድምሰስ ይኽእል እዩ። ከምዚ ጌርካ ክትድምስሶ ትኽእል ኢኻ። ኣነ ግን ክድምስሳ ስለ ዘይደለኹ ከርእየካ ኣይክእልን እየ ማለት እዩ። ከምዚ ጌርካ ክትድምስሳ ትኽእል ኢኻ። እንድሕር ደኣ ክትመልሳ ደሊኻ ኸኣ 30 መዓልቲ ዕድል ኣለካ። ካብኡ ንነው ግን ወዲኣ ኣይክትረኽባን ኢኻ፣ ባዕልኻ ስለ ትድምስሳ ዘለኻ።